ንዜና ኣልኮምፒስ ትግርኛ ዝመወለ ቴሆ ሞብለር። ሃገራዊ ባጀት ሽወደን ወግዓዊ ኮይኑ ከም ዘሎ ተገሊጹ። ሰልፊ ሞደራትና ዓቐን ብዝሒ ምቕባል ስደተኛታት ክርኢ ከም ዝደሊ ሓቢሩ። ሰላም ንዓኹም ይኹን ክቡራት ተኸታተልቲ መደብና፣ መደባት ኣልኮምፒስ ትግርኛ፣ ከመይ ቀኒኹም? ንሎሚ ዓርቢ 21 መስከረም 2020 ዘዳለናዮ ዜና ናባኹም ከብሎ እየ። ሰናይ ምክትታል። ሃገራዊ ባጀት መንግስቲ ሽወደን ሎሚ ንግሆ ወግዓዊ ገይርዎ ከም ዘሎ ተገሊጹ። እቲ ብልምዳዊ ኣገባብ ብዓቢ ስነ ስርዓት ተሰንዩ ወግዓዊ ምዃን ናብ ሃገራዊ ባይቶ ሽወደን ብምቕራብ ዝጸድቕ ሃገራዊ ባጀት፣ ሎሚ ዓመት እውን ንመበል ካልኣይ ግዜ ኣብ ስልጣን ዘሎ ልፍንታዊ መንግስቲ ተሓባበርቲ ሰልፍታት ተቓውሞ ብሓባር ዝተሰማምዕሉ ባጀት ምዃኑ ክፍለጥ ተኻኢሉ። ኣብ ናይ ሎሚ ዘመን ባጀት ብዘይካ ምቕናስ ምኽፋል ኣታዊ ግብሪ፣ ምውሳኽ ክፍሊት ኣባልነት ውሕስነት ማሕበራዊ ሰራሕተኛ ማለት ኦካሳ፣ ሰፊሕ ዕድል ንሞያዊ ትምህርትን ካልእን ዘጠቓለለ ምዃኑ ይፍለጥ። እቲ ብሰንኪ ለበዳ ኮሮና ተሃስዩ ዘሎ ቁጠባዊ ሃገር፣ ብፍላይ ከኣ ጉዳይ ስራሕ ብትምህርቲ ንምትክኡ ከም ቀንዲ ኣጀንዳ ናይዚ ባጀት ምዃኑ ይዝረብ። እዚ ከምዚ ኢሉ እንከሎ፣ ብሰልፍታት ተቓውሞ ሽወደን እቲ ባጀት ኣብ መንጎ ሃብታማትን ድኻታትን ዘሎ ፍልልይ ዘየጽብብ ከምኡ እውን ንሃገራዊ ዕዳ ዘቃልዕ ብምባል ነቒፎም ኣለዉ። ሕብረት ኤውሮጳ ነቲ ብዳብሊን ኮንቬንሽን ዝፍለጥ ውዕል ድሕሪ ምፍራሱ፣ ከም መተካእታ ናይቲ ውዕል ሃገራዊ ኤውሮጳ ዕቑባ ዝግብኦም ስደተኛታት ብማዕረ ዝመቅል ፖሊሲ ንምትግባር ኣብ ዝንቀሳቐሰሉ ዘሎ እዋን፣ ሰልፊ ሞደራት ብዝሒ ዓቐን ናይቲ ንነፍሲ ወከፍ ሃገራት ዝብጽሐን ክርኢ ከም ዝደሊ ኣባል ባይቶ ሕብረት ኤውሮጳ ቶማስ ቱበ ንሰልፊ ሞደራት ብምውካል ሕቶ ከም ዘቐረበ ተሓቢሩ። እቲ ዓቐን ብደረጃ ሃገራት ጥራይ ዘይኮነ፣ ብቐንዱ ኤውሮጳ ኣህጉራዊ ዓመታዊ ክንደይ ዝኣክል ዓቐን ስደተኛታት ክትቅበል ትኽእል ዝብል ሕቶ ክምለሽ ይግባእ ክብል መጎት ኣቕሪቡ ኣሎ። ኣብ ዝሓለፈ ሰሙን ሕብረት ኤውሮጳ ንጉዳይ ምቕባል ስደተኛታት ሓድሽ ፖሊሲ ብምውጻእ ይንቀሳቐስ ከም ዘሎ ሓቢሩ ምንባሩ ይዝከር። ኣብ ዓበይቲ ሆስፒታል ሽወደን ብቫይረስ ኮሮና ተለኺፎም ሓገዝ ይግበረሎም ካብ ዝነበሩ ሕሙማን ልዕሊ 70 ሚእታዊት ከም ዝደሓኑ ኣብ ምእላይ ሕሙማን ኮቪድ ብሓፈሻ፣ ኣብ ምእላይ ህጹጽ ሕክምና ረድኤት ከኣ ብፍላይ ልዑል ሕክምናዊ ኣገልግሎት ዝህብ ዝነበረ ሕክምና ዩኒቨርሲቲ ካሮሊንስካ ኣብ ዘውጽኦ ጸብጻብ ኣመልኪቱ። ብመሰረት እቲ ሆስፒታል ዘውጽኦ መግለጺ፣ ኣብ መውሃቢ ህጹጽ ሕክምና ዝወሃብ ዝነበረ ሕክምናዊ ኣገልግሎት ናይ ኮሮና ተለኸፍቲ፣ ብፍላይ ኣብ ርእሲ ምምሕዳሩ ካብ ካልኦት ሃገራት ብዝሓሸ ደረጃ ነቲ በዳሂ እዋን ከም ዝሰገረ ኣፍሊጡ። ለበዳ ኮሮና ይኹን ካብ ካልእ ተላባዒ ሕማማት ዘተናኣግድ ፍሉይ ማእከል ከም ዘቖመን ኣብ ዝኾነ እዋን ንዝመጽእ ሓደጋ ምልባዕ ተዳልዩ ከም ዘሎ እቲ መግለጺ ኣነጺሩ። እቲ ኣብ ሃገረ የመን ተፈጢሩ ዘሎ ኩሉ መዳያዊ ሰብኣዊ ቅልውላው ብሰንኪ ኣብ ዓለም ዘሎ ኩነታት ለበዳ ካልእ ምኽንያት ዝፈጠሮ ዕንቅፋት ዋሕዚ ሰብኣዊ ሓገዝ ስለ ዝወሓደ፣ እቲ ጸገም ካብ ግዜ ናብ ግዜ እንዳተሓላለኸ ይኸይድ ከም ዘሎ ንሰራሕተኛታት ሰብኣዊ ረድኤት ብምጥቃስ ማዕከናት ዜና ሓቢረን። ንሰራሕተኛታት ሕክምና የመን ብምዝርራብ ጸብጻብ ዝሰርሐ ኣሜሪካዊ ማዕከን ዜና ከም ዘመልከቶ፣ ብቐሊል ክፍወስ ብዝኽእል ሕማም ኣብ ቅድሚ ሰራሕተኛታት ዝሞቱ ዘለዉ ቆልዑ ማእለያ ከም ዘይብሎም ክፍለጥ ተኻኢሉ ኣሎ። 80 ሚእታዊት ካብ ህዝቢ የመን ኣብ ፍጹም ስእነት መግብን ካልእ መሰረታዊ ነገራትን ወዲቑ ከም ዘሎ ጸብጻባት ይሕብሩ። ክቡራት ተኸታተልቲ መደብና፣ ካብ ውሽጥን ደገን ዝረኸብናዮም ሓጸርቲ ዜናን መዘኻኸርን ናባኹም ከብሎ እየ። ኣብ ከተማ ኦስተርሹን ኣብ ሓደ ናይ ካልኣይ ደረጃ ተምሃሮ ዝተሳተፍዎ በዓል ብብዝሒ ካብ ተሳተፍቲ ብኮሮና ከም ዝተታሕዙ ስለ ዝተፈልጠ፣ ኣብ ቤት ትምህርቲ ከይወፍሩ ብርሕቀት ትምህርቶም ክከታተሉ ከም ዝተገብረ ክፍለጥ ተኻኢሉ ኣሎ። ሚኒስትሪ ጉዳያት ወጻኢ ሽወደን ናብ ሃገራት ፊንላንድ፣ ስሎቫኪያን ኣድላይ እንተዘይኮይኑ መገሻ ከይግበር ብምባል ኣንቢርዎ ዝጸንሐ ምኽሪ ከም ዘለዓሎን ሽወደናውያን ናብዘን ሃገራት ክገሹ ከም ዝኽእሉን ብምሕባር፣ እተን ሃገራት እውን ንሽወደናውያን ኣንቢረንኦ ዝጸንሓ ሕጊ ውሸባ ከም ዘለዓለኦ ኣፍሊጠን። ኣብ ሃገረ ቸክ ሪፓብሊክ ዳግማይ ምልባዕ ቫይረስ ኮሮና ስለ ዝተራእየ ስዒቡ፣ ሚኒስተር ጥዕና እታ ሃገር ካብ ስልጣኑ ብወለንትንኡ ከም ዝተኣለየ ጸብጻባት ኣረዲኦም። ዳግማይ ምልባዕ ቫይረስ ኮሮና ኣብ ኤውሮጳ ብቕልጡፍ ይላባዕ ኣሎ ብምባል ውድብ ጥዕና ዓለም ሻቕሎቱ ከም ዝገለጸ ይዝከር። ኣብ መወዳእታ መተሓሳሰቢ፣ ኩልኹም ኣብ ዝተፈላለየ ንግድን ወሃቢ ኣገልግሎትን ዝተዋፈርኩም ትካላትኩምን ፍርያትኩምን ንምልላይ ይኹን ሓበሬታ ብመንገዲ ኣልኮምፒስ ትግርኛ ናብ ህዝቢ ክዝርግሓልኩም ይኹን መወዓውዒ ሬክላም ክግበረልኩም እትደልዩ ትካላት፣ ማሕበራት፣ ውልቀ ሰባትን ብመንገዲ መሰንጀር ወይ እውን ኣብ ድሕረ ገጽና ብዘሎ ኣድራሻ ክትውከሱና ከም እትኽእሉ ንሕብር። ንሎሚ ዘዳለናዮ ዜናዊ መሰናድኦና እዞም ዝተኸታተልኩም እዮም ነይሮም። ኣብ ናይ ረቡዕ ፈነወ ዜና ክሳብ ንራኸብ ሰላም። ንዜና ኣልኮምፒስ ትግርኛ ዝመወለ ቴሆ ሞብለር።